سلام كبرات تغاتلتي أزلهم سلام انتنا ناتمنه نلو من بار تأمنا يزبلنا يو بعد اشتحسو مسيناكم سلام كتتال ምናልባት ካብዚ ሓለፈ ንገብሮ ዝነበርና ትምህርትታት ፍልይ ዝበለ ክኸውን ናይ ሎሚ ብዛዕባ ብመልክዕ ዲያሎግ ኢና ክንመሃር ማለት እዩ ስለዚ ሰላም ምክትታል ዲያሎግ ein Hotelzimmer reservieren እዛ reservieren ትብል ዘላ እንታይ እያ እንተዳኢልኩምኒ ከምዚ ምሕዛእ ማለት እዩ ንሓደ ነገር ክትሓዝኦም ከለካ ማለት እዩ ሆቴል ድማ ሆቴል እዩ ሲመርካ ክላስ እዩ ein Hotel reservieren ሕጂ እቲ ሄቤከሪ ዝበሃል እቲ ጋስ እቲ ሆቴል ዘሎ ሰብ ንኣብነት ኣነ ድየ ዘለኹ ንበል ድውል ኣቢለ ቴሌፎን ግውተን ተኣት ማይን ናመኢዝ መኮንን ተስፋጽዮን oder Markus Becker ይደለኹ ich möchte ein Zimmer reservieren ich möchte ein Zimmer reservieren ማለት ሓደ ሲመር ደልየ ከም ዘለኹ ይነግር ኣሎ ማለት እዩ ሽዑ እንታይ ክብለኒ እቲ ሬሰፕሽን ከዓ ወባግንያ ትበሃል ሳውን Guten Tag, Herr Becker, oder Guten Tag, Herr Tesfazion. Vor wann brauchen Sie das Zimmer? ንመዓስ ኢኻ ደሊኸያ ዘለኻ እቲ ሲመር ክትብል ክንብል ተደሊና vor wann brauchen Sie das Zimmer? መዓስ ኢና ደሊና ዘለና ሲመር ከዓ der nächste Mal vor nächste Woche vom Montag bis Donnerstag von bis ካብ ሶኒ ክሳብ ሓሙስ ዘሎ ግዜ ይደልሉ ክንብል ተደሊና ማለት እዩ Summa, möchten Sie ein Einzelzimmer oder ein Doppelzimmer? Möchten Sie ein Einzelzimmer oder Doppelzimmer? ማለት ከዓ Einzelzimmer ሓደ ክፍሊ ዝኾነ Doppelzimmer ከዓ ክልተ ክፍሊ ወይ ከዓ ክልተ ክፍሊ ዘለዎ ማለት እዩ ሽዑ ein Einzelzimmer bitte mit Frühstück wenn möglich ሓደ ክፍሊ ኮይኑ እንደገና ከዓ ቁርሲ ዘለዎ ዝከኣል እንተዳ ኮይኑ ክብል ኣሎ ሽዑ እቲ ዋና ሆቴል ከንታይ ክብል ከዓ እሱ ከዓ ናቱርሊሽ ያ ማለት ብርግፅ das Einzelzimmer mit Frühstück kostet 85 Euro pro Nacht ማለት ንሓደ ለይቲ 85 ዩሮ ይብላል das ist in Ordnung gibt es WLAN im Zimmer okay سامعي ጽባቕ ኣለኹ ቶንካ das ist in Ordnung gibt es WLAN im Zimmer WLAN ኢንተርኔት ኣብለዲት ታሽሙ ኣብላል ያ ቪላም ist kostenlos kostenlos ማለት ብናፃ ማለት እዩ ንኣብነት ክራፍት ሎስ ወይ ሓይሊ የብለኝ ክትኾንካ ሎስ ኩሉ ግዜ ሎስ እዩ im ganzen Hotel im ganzen Hotel dann sehr gut ከዓ ብጣዕሚ ፅቡቕ ab wann kann ich anchecken anchecken ማለት ብፍላይ ኣብ ፍሉክ ሴክቶ ኮይኑ ኣብ ፍሉክ ሴክቶ ዳ ኮይኑ ቦርሳና ቼክ ክንገብር ከለና ኣብ ሆቴል ድማ ልክዕ ከምኡ እቲ ነቲ ሆቴል ቼክ ንገብሮ ማለት እዩ እቲ ናትና ስምና ንህብ ካርድናትና ንህብ ካርድ ምሳሃብና ስሙ መፍትሒ ይቡና መፍትሕና ሂብና ከዓ ኣብቲ ክላስናትና ኣብቲ ክፍልናትና ኣቲና ቼክ ንገብሮ እንታይ ከም ዘሎ ንብረት ገለገላ ቼክ ንገብር ዝኸ ዓይን ቼክ ንበሃል ማለት እዩ ሶ እንታይ ትብለን ዘላ der check-in ist ab 14 Uhr möglich ኣብ ኣስካብ ሰዓት ክልተ ይከኣል እዩ ትብለት perfect vielen Dank perfect vielen Dank ኣብዛ vielen Dank ተዳ ብዙሕ ተዳ ዝተውዒልና እንታይ ንሪኢና ኣብዚኣ እንተ ደኣኒ ኣብዛ ምልክት ዝገብረላ ዘለኹ እንተ ደኣኒ ኣብዚኣ ምልክት ዝገብረላ ዘለኹ እዚኣ ፊለን ዳንክ ኣብዚኣ ኤ ኣይንውስኸላ ፊለን ዳንክ ኢና ንብል ማለት እዩ ፊለን ዳንክ ንብል ማለት እዩ ካልእ ምናልባት እዚ ሞግሊሽ ማለት እንታይ ማለት እዩ ዝከኣል ማለት እዩ ሲመር ማለት ከዓ ክፍሊ ማለት እዩ ፍሩሽቲክ ማለት ከዓ ቁርሲ ማለት እዩ እዚ ኣይንሰል ሲመር ዝበሃል ዘሎ ከዓ ሓደ ክፍሊ ማለት እዩ ዶብል ሲመር ተዳ ኮይኑ ከዓ ክልተ ክፍሊ ማለት እዩ እዚ ኮሶሎስ ማለት ከዓ ብናፃ ማለት እዩ ሃሎ መወዳእታ ሽዑኡ ኣብ መወዳእታ ከዓ ኣኒ ገርነ ገሽየን ማለት ከዓ ምንም ኣይብልኒ ብፌለናን ገርሸን ምንም ኣይብልኒ ሽዑ ኣብዚኣ ምናልባት ሓንቲ ንእሽተይ ነጥቢ ክውስኸኩም ኣብዚኣ እንተዳሪእና ከዓ እዚኣ እንተዳ ዝተውዒልና ኣላ እንታይ ትብለላ እዚኣ Wir freuen uns auf Ihren Besuch ማለት ከዓ ብጣዕሚ ሕጉሳት ኢና ንስኻትኩም ብምምፃእኩም ብምብፃሕኩም ማለት እዩ ብምብፃሕኩም ናብዚ ሆቴልና ብምብፃሕኩም ዚ ብጣዕሚ ሕጉሳት ኢና
Ich freue mich auf dich ዳይረካ በኣኸን ሕጉስ እየ በኣኽ ሕጉስ እየ ንባና ich freue mich auf euch ለና በኣኽ ሕጉስ በኣኹም ሕጉሳት ኢና ክትልና ich freue mich ich freue mich ማለት ከም ዝሕጎስካ ክትገልጽ እንከለኻ ንዛረባ ማለት እዩ ሰላም ፀኒዕኩም ክትከውን ተስፋ ንገብር ናይ ሎም መዓልቲ ዝበልናዮ ትሕሶ እያ ነይራ ዘለኹም ሰላም ጥዕና ይመነ ብካልእ ትሕሶ መጻኩም ከዓ ሰላም ቀኒዩ ጥቐይማትኩም ክትኮን ከዓ ተስፋ ይገብር